ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ግርማይ ገብረማርያም ንወከልቲ ማሕበረ ኮማት ጁባን ከባቢኣን ከምኡውን ወከልቲ ናይቶም ኣብ ዝሓለፈ ቅንያት ካብ ከተማታት ባንቲዩ፣ ማላካልን ቦሮን ብሓልዮት ኤምባሲ ኤርትራ ናብ ጁባ ዝገዓዙ ዜጋታት ንህሉው ኩነታት እታ ሃገርን ምዕባለታቱን ዝምልከት ኣኼባ ኣካይዱ። ኣብቲ ብ8 ጥሪ ዝተኻየደ ኣኼባ ኣምባሳደር ግርማይ ኤምባሲ ኤርትራ ምስ ውድብ ሕቡራት ሃገራት ብምትሕብባርን ብውልቀ ተበግሶን ንኤርትራውያን ዜጋታት ካብቲ ቦታታት ግጭት ናብቲ ተዛማዲ ውሕስነት ዘለዋ ከተማ ጁባ ንምግዓዞም ንዝተኻየደ መስርሕ ብዝርዝር ኣብሪሁ። ኣምባሳደር ግርማይ ኣስዒቡ ኣብ ደቡብ ሱዳን ተኸሲቱ ዘሎ ኩነታትን ኣመታቱን ብዝምልከት እውን ድሕሪ ምግላጽ፣ መጻኢ ምዕባሌታት ብዕቱብ ብምክትታል ንኹሉ ዝመጽእ እንተታት ተቐሪቦምሉ ክጸንሑን ዘድሊ ስጉምቲ ኣብ ምውሳድ ቅሩባት ክኾኑን ብምዝኽኻር፣ ኤምባሲ ኤርትራ እዋናዊ ሓበሬታት ከስንቖም ከም ዝኾነ ኣረጋጊጹሎም። ወከልቲ ማሕበረ ኮማት ባንቲዩ፣ ማላካን ቦርን መንግስቲ ዜጋታቱ ንምድሓን ንዘርእዮ ሓልዮትን ዝወስዶ ስጉምትታትን ብልቢ ብምምስጋን፣ ብወገኖም ካልኦት ካብኦም ዝሕተት ከማልኡ ቅሩባት ምዃኖም ገሊጾም። ኣብ መወዳእታ ኣምባሳደር ግርማይ ገብረማርያም ነቶም ኣገልግሎት ደልዮም ብብዝሒ ናብ ኤምባሲ ዝውሕዙ ዘለዉ ዜጋታት ናይ ሰዓታት ስራሕን ዓቕሚ ሰብን ወሰኽ ብምግባር ጠለባቶም ከማልእ ይጽዕር ከም ዘሎ ኣነጺሩ።